طعنا باللي كبران سدرا بيتنا زي يوتيوب شانل لاي ساعات زي حطرت سبر حبريتات تحزلكم قريبا لخو بركت زبلو سبر حبريتات او يوتيوب قطعا خلو قديمنا بخاتكم ملغت ويد ما نوتيفيكيشن من تخبصحكم نزي يوتيوب شانل سبسكرايب بمقوار نايدول ملكت متواغي ترسعوا نابت سبر حبريتا خنسجر كلنا خبرات سمعتنا سراويت امريكا بهاندبت اب لعل ايران متقعت فتيمله ازد ما ابدو ايران ابزركو ناي ودب كاوتات زلونا ايران ميسايلات متكوس بوتاتاتنا ايران مخزن اطوارات كمون نيران تحتي ماي بومبا متصاوريتات جالباتات علامه زغبر متقعت مخان قليص ملو ات متقعت نخلت ساعات زوسد خمس نفرن كم استزازمن امريكا فليطلا ايران ون مبغس تنكوسا كم تغبرلا قليصا اودب كتماتات كبينتاوي كم استفصمن نزي تنكوسا دما ناي غبر ملس سغمتي ابلعل سراويت امريكا كم زوسدت افليطلا نزخونتات بزملكت بزرزر زسمعكم سبر حبريتا خلي بخالي وجن امونغو امريكان ايران نيغبر لستبحال زتا وي دما دردر بزملكت حدشت مرداتات لو كوجن ايران امريكا استوها مجلص بزرزر زسمعكم غداي كوني بخالي شنخنا وشت هاجرات غدايات كنمص خلنا اب كلل تግራይ ዘሎ ኩነታት ላዕለዋይ ወጥሪ ከም ዘሎ ይፍለጥ ነዚ ስዒቡ ናይ እንግሊዝ ናይ ዜና ማዕኸን ዝኾነ ቢቢሲ ዘውፅኦ ሰፊሕ ትንተና ብዝምልከት ኣብ ክልል ትግራይ 4 ነገራት ቀጢሎም ክፍጠር ይኽእሉ እዮም ኢሎም ግምት ተቐሚጠሎ ኣብ ንሱ ወከፍ ግምት ድማ ናይቲ ዞባ ናይ ፖለቲካ ተንተንቲ ኣዘራሪበሎ ብንሱ ኣብ ክልል ትግራይ ቀጢሎም ክፍጠር ዝኽእሉ 4 ነገራት ብግምት ቢቢሲ እንታዮም ምስ መብርሂኦም ብዝርዝር ከስማዕኩም እየ ናይ ትግራይ ይኹን ናይ ካልኦት ክልላት ምግንጻል ካሊእ ውግእ እዩ ዝውልዕ ክብሉ ሌተናል ጀነራል ጻድቃን ገብረትንሳኤ ተዛሪቦም أولكايت كتنا تفتيرو بزعفة زبلو ناي ديموغرافي لوطون العلم لو مزت تحيزو كونريل لما كزودو سوهاب تأكيو من قال سيلينا ليلو كتسمعوا ويهم نا إرترام بالسلسان حمشان عامت نتعنت سعيو ببريزيدانت نتوست جبرا زرر مسوست تحزر يتوتاتن كتيل ملو بريزيدانت إسياس كابيران استلأخلو ملغتي مزارة ربخوين لو أمباسادر إسياس نهاجرنا ناوعوي بيت مأسر تزغير أيو كحفري قبو أخو خلو جيتاجو رداد ما أنا فرست نزقات ما هاجر زرسوعو فلاسفة نقوس يوم لما زرزر حبريتا خصمعكم يا كسام وداتهم سايتونها قدم قدادم امريكا ابلع ايران هندبتهم متقعت مفصاما ايتسمع نيرو ابدو ايران ابزركو استراتيجيكو ربحان ايران ابزلو ودب كتما باندر عباسن كهابي سراويت حبرات منكسات امريكا زفصمو استبهال هندبتو وتادراو متقعتي زنبر انطراو سلام بعتبنا يتولو حبرات منكسات ماخلاي از ويدما سيتكم وهاب قال تيموتي هوكينج نفوكس نيوز كم زنجر وبفلاي امريكا ابدو ايران زوسدتو سغمتي ملو رئيس خانه مكل خال حقا وتادراو متقعتي يبمال قليصملو كمبرهياتو هابقال ازمت قاعد استفصم وتدرات امريكا كاب حيلتات ايرانن زنصلالوم حدغنيا سغاتن رئسوم نمكل خاليو إلهم زوسدو وي سينين كم زغلصو سراويت امريكا علامه زغبرونا ايران ميسايلات متكوس طابياتاتن اب بحر نتاوي وي دما فنجتاتن نمصواد فتنخ غبران ايران استبحالا نا ايران جلباتاتي اتو هابقال وسيخو نا امريكا ماخلا از ابزوان تغباراوي ابز غبرو زلو ناي تخس دومال سمعوان لعلواي زغونه تعجستن رئسخا ناي معقاتن سقومتات يتقمو كوانت هالو حيلتاتنا ناي مكل خال تلقو غنا اطناخير قصليلهم مزمت قعتي تتحيزو بوغن سراويت امريكا منم عينت ناي سو غداتن كم زي بصح صبصابات يملكتو از عينت وتادراو ግጭት بفلاي اتناي تخسدو مال سمع تغباراو كابز جمر اتحيزو حلحلفو كفطر زصنح كوانت ሆነ بريزيدنت ترامب قدم حجي تمثال متقعتات نتناي تخسدو مال سمع كم زي تحسو غيرم كم زي يقطرو مزراو ما يرسع ناي زمته ملؤ صفحاتن عمقوتن بزملكت كاب امريكا زوص زلو مرداتا ازيز توسنه بمخانو اتفصامه كابتل مود استفلي مخانون زي مخانن نموسان اصقام خوينه ليلوم ناي امريكا مرخوبزان يخون بر بريزيدنت ترامب نتناي سلام زته ندحريت نمسغوا من صنع زخونه ناي سلام سمعنت نمصحن عوي دليتلن بموال ابناي لومي معلت ليتي غليصوملو لكع قدم سومن ترامب ابلع ايران متقعتي كخفت كم زنبر نجر غنا ناي ماخلاي مسراق وي بحر سلاطي هاجرات ايدتيوم نتمتقعتي كتهلالخو وي كتدناوغي موسانو من ناي سلام دليتن مرأيا تغيرو يوسد زبله بيبيسي بمخانو ازناي باندر عباس ناي لوم ليت هندبتاو متقعت فصامه كم نشتو عنكفاتن زرئي لمو بخالي وجن إيران هجراوين فرق منجستوين نايزينا معخنات نتفت استفلا ليخونتات يقلتوا ولو نإيران هجراو زينا معخن زخانة إيرنا كم أون تاسني من فارسن نايزينا وكلت لهم ليتي كم زقلتوا إيران أباندر عباس زركو مبرأ خفالات نهرمز بحري وشمتن ناي بحر جماجن كابتاتن كم أون أو سكين جاكسون بزدبها لختماتاتن تقات تلتي كبت ناي نتاو قدم ستاتن ليتم سمعوا أرقا قيت أملو يخون بر مهار نايزينا وكيل زوتو قلت في مرة
مرقاقصي ابتا ودب كتما زلو خونتات ملو اب تحت قطر كمزو عالنا ايران سراويتون ناي قبر ملس متقعت الدحر مهاو ابتن ودب كتماتات سلامو منقسقاس جمير الليلو زي شغال نغري لماليو امرخو بزهان زصحفه تصنيف فارسن ناي زينا وكلت بوغنوم ناي ايران ناي مكل خال سرعتاتن سبسلطانات قلطف وصيتاون ملسي نتم كوسا سراويت امريكا مهاو من اطنعت زاو خون خلو ابدوب ايران زركبو ناي تقاب نبرتي نتاو قدمص مسمعو من مرخو بزهان وكا انت رغاغطو اباندر عباس ناي ودب سرحيتات سيفيل هيوتن استراتيجيكو مسارته لمعاتاتن منم غدات ايبصحن كبلو غليصملو ناي ايران ناي تلفزيون طابيا بريس تي في ليتي خمس غلصو منم اخل مخنيات امريكا زفصمته وتادرو جبهه زملو بمال اوغيز ولا بريس تي في وسيخو ليتي بزوصو سفحت انتنا ايران تخسدو مال سمعن افارس بحر سلاطي زلو وطرين مهدان زلو صنع قوامن ان ار 8 ابزلتلو بزوان سراويت امريكا ازمت قعت فصام اغبابنت زيولو كنتو ነገር ይለሞ አሜሪካ እትቀርቦ ርእስኻ ናይ ምክልኻል ምኽንያታትን ሕጋው ዝኾኑ ወታደራዊ ህልውና ኣብ ኢራን ባሕር ኣየርን እትፍጽሙ ትንኮሳታት መሸፈንን መሃብን እትጥቀመሎም ልሙዳት ምዃኖምን ፕረስ ቲቪ ነቒፈሎ ኢራን ብወገና ብፍላይ እቲ ኣዝዩ ወሳኒ ዝኾነ ናይ ሆርሙዝ ባሕሪ ሰላጤ ወይ ስትሬት ኦፍ ሆርሙዝ ናይ ዝፍጸም ዝኾነ ይኹን ናይ ወፃእ ሃገር ወታደራዊ ትንኮሳታት ንህዝባዊ ናይ ባሕሪ ጉዕዞ ናይ ኢነርጂ ድሕነትን ሓደጋ ዝደርብ ምዃኑ ካብ ናይ ኢራን ዕጡቓት ሓይልታትን ድሉል ተመጣጣኒ ዝኾነ ግብረ መልሲ كم تسعو بترقاقام متنققتا هوايا ناي تግራይ ይኹን ናይ ካልኦት ክልላት ምግንጻልን ካሊ ውግ ይዝውልዕ ኽብሉ ሌተናል ጀነራል ጻድቃን ገብረትንሳኤ ተዛሪዩ ኣብ ወልቃይት ቀጠና ተፈጢሩ ብዛዕባ ዝበልዎ ናይ ዲሞግራፊ ለውጢ እውን ኣልዒለመለው መዚ ተታሒዙ ኮነሬል ደመቀ ዘውዱ ሰብ ተኣኪቦም ቃልሲ ሊና ሌሎም ኣብ ዝቐረበ እዋን ካብ ኣዲስ ኣበባ ንትግራይ ክቃለስ ተጣይሸ ምክር ቤት ኣዋሃድ ዝኾነ ጀነራል ጻድቃን እቲ ስብሰባኦም ብሓጢር ግዜ ምናልባት እውን ብሓደ ወርሒ ግዜ ውሽጢ ከም ዝእከቡ መግለፂ ኸው ተሰሚዖም ነይሮም ሰሙኑ ኣብ ዝተገበረ ኣኼባ ወቕታዊ ናይ ሃገር ትግራይን ጉዳይን ኣመልኪቶም ምስ ኮርነር ሚድያ ቃለ መሕተት ዝገበሩ ጻድቃን ትግራይ ሃገር ናይ ምግባር ምንቅስቃስውን ኣልዒሎም መቕሪቦም እዮም ከምዚ ዝበለ ኣረኣያ ዘለዎም ሰባት ሓሳብ እኳ እንተኽበርኩ ነገር ግና ኢትዮጵያ ሕጂ ኣብ ዘላቱ ኩነታት ንምግንጻል ምፍታንን ካሊእ ውግእ እናወለደ ዝኸይድን ሃገርን ዘበታትን ይኽብሉ ተሰሚዖም ትግራይ እንተተገንፂላ ምስ ኣምሓራ እንተተገንፂላ ምስ ኦሮምያን ዓፋርን ሶማሌን ምስ ኦሮሞን ካልኦት ጎራብትን ኣብ ግጭት ምእታዋ ኣይተርፍን እዩ ስለዚ ፍታሕ ዝበለፀ ኣማራፅን ግና ፍትሓዊ ናይ ስልጣን ምክፋል ምግባር ድሕሪ ድማ ዲሞክራሲያዊ ስርዓት ምህናፅን ታሪኻዊ ፖለቲካዊ ፀገማት ብዘረር መፍታሕን ኢሎም ንሳቶም ከም ዝንተበሉ እኳ በዚ እዋን ምስኣቶም ሰርሑ ዘለዉ ናይ 4 ኪሎ ወታደራዊ ሲቪላዊ መራሕቲ ግና ንህዝቢ ትግራይ ኪዱ ተገንፀሉ ክብሉ እዮም ዝፍለጡ ፊልድ ማርሻል ብርሃን ጁላ ቅድሚ ኣዋርሕ ነዚ ኣብ ውጅማ ክዛረቡ ከለዉ ምስማዖም የርስዕን ነቲ ሓቢእኹሞ ዘለኹም ታንክን መድፍዕን ክተረክበለኩም ኢትዮጵያ ውሽጢ ታንክን መድፍዕን ዝዓጠቐት ክልል እያ ትግራይ ናይ ፌደሬሽን ኣካል እዩ ትግራይ ታንክን መድፍዕን ክትዕጠቕ ዝኽእል ዝተገንፀለት መዓልቲ እዩ ንምግንጻል ድማ ጉልበተ የድልንዩ ኣሰራርሓ ሕገ መንግስቲ ኣሎ በቲ ኺዱ በቲ ታንክን መድፍዕን ረክቡ ናይ ኣየር መጥቃዕታት ኣረክቡ እቲ ዝሓለፈ እዋን ዘረከብኩም ኣሎ እዚ ግና ሓቢእኹም ዝጸናሕኹም ሕጂ ኣውፅውፅእ እናገበርኩም እዩ ኣረክቡ ኢሎም ተዛሪቦም ነይሮም ሌተናል ጀነራል ጻድቃን ገብረትንሳኤ ካሊእ ዘልዕልዎ ጉዳይ ናይ ወልቃይት ቀጠና ዝተመልከተ እዩ ናይ ዲሞግራፊ ለውጢ ከም ዝተገበረ ዘለዎም እምነትን ኣልዒሎም ነገር ግና ተመዛበልቲ ኣብቲ ዞባ ዘሎ ምሕደራ እኳ እንተኾነ ክምለሱ ከም ዝድግፉን ገሊፆም ትግራይ ውሽጢ ዘለዉ ኣካላት ግና ሆስቴጅ ገይሮሞም ኣለዉ ክብሉ ይኸሱ ነፍሶም ቲፒኤፍ ናበሉ ዝፅውዑ ሓይልታት ተጣይሾም ንዝበሃል ድማ ኣስተባሂሎም እዮም ነገር ግና ናይ ምዕራብ ትግራይ ጉዳይ ናይ ህልውና ጉዳይ እዩ ብዝብል ክቐርቡ ተሰሚዖም እዮም ከምዚ ኮይኑ ብወገን ናይ ምምላስ መስርሕን ተቃይሞሞ መዚ ተታሒዙ ኣብቲ ቀጠና ዘለዉ ናይ ብልፅግና ሰብ ስልጣናት ድማ ሰሙን ወልቃይት ብቴሌቭዥን ክርእይዋ እምበር ኣይረግፅዋን እዮም ክብሉ ምፍካሮም የርስዕን እዚ ተባሂሉ ድሕሪ ሒደት መዓልታት ሕጂ ድማ ኣብ ሕመራ ምስ ሰብ ሃብቲ ኣኼባ ምስ ናይ መከላከያ ሰራዊትን ኣዘዝቲ ዝፅውዑ ኮነሬል ደመቀ ዘውዱ ቃልሲ ኢልና ሌሎም ኮነሬል ደመቀ ዘውዱ ናይ ፀላኢ ውዲትን ዘፈጽሙ ናይ ውሽጢ ባንዳታትን ናይ ውሽጢ ተላእኽቲ ባንዳታትን ኣየጋልጹልናን ክብሉ ክሓቱ ተሰሚዖም ኣለዉ ቅድሚ ሒደት መዓልታት ተከዘ ብዝተሰየመ ናይ ብልፅግና ምልሻ መደብ ዝተረኸቡ ኮነሬል ደመቀ ዘውዱ እዚ ሓይሎም ብመከላኸሊ ሰራዊት ስልጣናት ምዃኖምን ኣረጋጊፆም ሕጂ ናይ ብርሃን ጁላ ጦር ዝምክሓሉ ኮይነሎ ክብሉ ገሊፆም ነይሮም ዞባና ካብ ጫፍ ናብ ጫፍ ሰላም እዩ ሎሚ ተከዘ ከም ሃገር መከላኸሊ ዝምክሓሉ ሓይሊ እዩ ንሃገርና ይጠቅም እዩ ክትጠናኸራለኩም ብማል መከላኸሊ እውን ኣብ ጎንና ኮይኑ እናደገፈና ኣብ ዘለውሉ እዋን ይኽብሉ መግለፂኦም ገሊፆም
ናይ ኤርትራ መበል 35 ዓመት መዓልቲ ነፃነት ስዒቡ ዝቐረበ ናይ ዘርብ ዝውሃብ ዘሎ ምላሽን ቀፂሉ ኣሎ ፕሬዚዳንት ኢሳያስ አፈወርቂ ካብ ኢራን ዝተለኣኸሎ መልእኽቲ መዛረብ ኮይኑ ኣሎ ኣምባሳደር ኢሳያስ ንሃገር ናብ ዓብይ ቤት ማእሰርቲ ዝቐየሩ እዮም ክሓፍሪ ግቦኦም ክብሉ ከለው ጌታቸው ረዳ ድማ ብምፍራስ ዓፍዓፍ ዘላ ሃገር ዝመርሑ ኢሎም ተዛሪቦም ኢሳያስ አፈወርቂ በብዓመቱ ብናይ ኤርትራ ናጽነት መዓልቲ ብዛዕባ ዓለም ለኻዊ ፖለቲካዊ ጉዳያትን ትንተና እናቕረቡ መቐጻለውን መዛራረብ ኮይኑ ኣሎ 20 ደቂቃ ዝኸውን ኣብ መደረኦም እውን መብዛሕትኡ ግዜ ኣሜሪካ ምዕራባውያን ክነቕፉ ከም ኢራን ዘለዋ ሃገራትን ዝበፅሐን ከም ኒኮላስ ማዱሮ ዝበሉ መራሕቲን ዝተፈጸመሎምን እናልዕሉ እዮም ኣሕሊፎም መዚ ተታሒዙ ካብ ኢራን መልእኽቲ ዝበፅሐ ኮይኑ ናይቲ ሃገር ናይ ወፃኢ ጉዳይ ሚኒስተር እውን እንኳዕ ኣብፅሐኩም ኢሉ ኣብ ትሕቲ ምዕራባውያን ተቕጥ ዘለዎ ክልቲአን ሃገራት ብሓባር ኣብ ኩሉ ዓውድታት ዘለዎ ኣጀንዳታትን ብምትሕባር ክንሰርሕ ኢና ክብሉ ነፂሩ ኣሎ ናይ ዓለም ሃገራት ኣሜሪካን ሩስያን ሓዊስካ በታ መዓልቲ ናይ እንኳዕ ኣብፅሐኩም መልእኽቲ ምትሕላፎም ዝፍለጥ እዩ ኣብ ኢትዮጵያ ዝርከቡ በበይኖም ውድባት ከምኡ እውን ሕወሓትን ህዝቢ ኤርትራ ብዝሃብዎ መግለፂ ናይ ትግራይ ህዝብን መራሕትን ውድብ ሕወሓትን ብፅቡቅ ጉልበትን ሰላማዊ ጎረባብትን ዝተመስረተ ርክብን ምስ ህዝቢ ኤርትራ ንምጥንኻር ይደሊ እዩ ምባሎም ሕጂ ድማ ኣብኩ ተመሳሳሊ መልእኽቲ ኣመሓላሊፉ ኣሎ ኤርትራ ናጽነታ ዘረጋገፀትሉ ብፅንዓት ብመስዋዕትነትን ብቁርጠኝነትን ኣብ ኣፍሪካ ውሽጢ ነዊሕ ዝተባሃለ ቃልሲ ጌራ እዩ ይብል እሞ ናይ ኤርትራ ሶማልን ህዝብታትን ንግዛኣት መግዛእቲ ፍትሓውነትን ዘለዎ እምቢተኝነት ናይ ሓባር ዝምድና ኣለዎም ማለት ኣነፂሩ ኣሎ እዚ ከምዚ ኢሉ እናሃለዎ ናይ ፕሬዚዳንት ኢሳያስ አፈወርቂ ዓለም ለኻዊ ኩነታትን ዘተኮረ መግለፂ ኣመልኪቶም ናይ ብልፅግና ሽማምንቲ ወይ ድማ ንብልፅግና ዝቐረቡ ሰባት ምላሽ እናሃብሉ እዮም ናይ አብይ አሕመድ ኣማኻሪ ኣቶ ጌታቸው ረዳ ካብዚኣቶም ሓደ ኮይኑ ፕሬዚዳንት ኢሳያስ አፈወርቂ ኣብ ክንዲ ኣብታ ክትፈርስ እትኽእል ሃገሮም ዘተኩሩ ንዓለም ማንም ከሓተቶም ምኽሪ ዝህቡ ፋላስፋ ንጉስ ኢሎሞ ሎሚ ካብ ከረን ካብ ደማሓሪ ወይ ድማ ካብ ዓዲ ኋላ ከተማታትን ላዕሊ ካብ ካምፓላን ጁባላን ዝነብሩ ኤርትራውያን ቁጥሪ ምብዝሑ ፕሬዚዳንት ኢሳያስ ብዛዕባ ዝሓለፈ 35 ዓመታት ኮይኑ ኢሎም ክመፅእ ዝገበርዎ ተስፋ ምቑራፅን ዘርእዩ ክብሉ ወሲኾም ቅድሚ ኣዋርሕ ንኢሳያስ ቀጻሊ ባሽር አል አሰድ እዩ ዝበልዎ መልእኽቶም ዝፍለጥ ዲፕሎማት ኣቶ ቲቦር ናዥ እውን ዓብይ ህዝቢ ኤርትራ ቅድሚ 35 ዓመት ናጽነቱ ብምኽባር ክኾርዕ ይግብኦ ነገር ግና ንዜጋታት ምስሎም ዝሓርግን ከምኡ እውን ሃገር ናብ ዓብይ ቤት ማእሰርቲ ዝቐየረ ስርዓት ግና ክሓፍር ይግብኦ ክብሉ ነቒፎሞ ሕጂ ፕሬዚዳንት ኢሳያስ አፈወርቂ ምስ ኣሜሪካ ዝሓሸ ርክብ ንምፍጣርን ማዕጾም ክኸፍቱ እናገበሩ ምዃኖም ኣልዒሎም ናይዚ ምንቅስቓስ ጥቕሙ ድማ ሓደ እዩ ንሱ እውን ናይቲ ስርዓት ውድቀትን ዘቀላጥፍ ምዃኑ ኢሎም ኣብ ክልል ትግራይ ዘለዎ ጥሪ ምስፍሕፋሕ ይፍለጥ ነዚ ስዒቡ ቢቢሲ ኣብቲ ጉዳይ ዙርያ ብዝርዝር ጠብጣብ ዘውፅኦ ክኸውን ከሎ ካብ ፖለቲካዊ ብፍሕፍሕ ናብ ወታደራዊ ስጉምቲ ክበፅሕ ዝኽእል ኣብ ክልል ትግራይ 4 ነገር ቀፂሉ ክፍጠር ይኽእል እዩ ክብል ሰፊሕ ትንተና ሒዙ ወፂኡ ኣሎ ናይ ሕገ መንግስቲ ክኢላ ዝኾነ ንቢቢሲ ቃሎም ዝሃቡ ዶክተር ኣደም ካሲ ናይ ፌደራል መንግስቲ ናይ ትግራይ ክልልን ኩነታት ክገልጹ ከለዉ ከም ዘረድእዎ እቲ ተኽሲ መዓዝ ይጅመር ዝብል ጉዳይ ካልኦት ዘጠራጥሩ ነገራት ከም ዘለዉ ኮይኖም ኣብ ክልል ትግራይ ክኾኑ ዝኽእሉ ዝተፈላለዩ ነገራት ኣለዉ ብምባል ይገልጹ ናይ 2 ዓመት ደማዊ ኩናትን ናይ ፕሪቶርያ ስምምዕን ካብ መዓዝ እዋን ንላዕሊ ሓደጋ ውሽጢ ዘእተው ይመስል ዝበለ ቢቢሲ ካብ ህዝባዊ ወያነ ሓርነት ትግራይ ወይ ድማ ሕወሓት ነቲ ስምዕ ፈሪሱ እዩ ዝብል ቅዋም ኣፍሊጡ ኣሎ ነዚ ድማ ተሓተቲ ዝገብሮ ንፌደራል መንግስቲ እዩ ናይ ጠቅላይ ሚኒስተር ዶክተር አብይ አሕመድ መንግስቲ ድማ ብወግዓዊ ኣብቲ ጉዳይ ዙርያ ክሳብ ሕጂ ርእይቶ ይሃበን ሕወሓት ብፕሪቶርያ ስምምዕነት ፈሪሱ እዩ ኢሉ ዝተቐበሎን ፈሪሙ ዝተስማዕምዐሉን ጉዳይ ናብ ጎኒ ብምግዳፍ ናብ ስልጣን ምምፁ ዝኣወጀ ኸውን ከሎም ናይ ሕወሓት ኣቦ ወንበር ዶክተር ደብረጽዮን ገብረሚካኤል ናይ ትግራይ ክልል ናይ ስልጣን መንበር ተቆጻጺሩ ኣለኹ ኢሎም ኣለዉ እዚ ስጉምቲ ነቲ ናይ ክልል ስልጣን ብፕሪቶርያ ስምምዕነት ኣቢሉ ካብ ዝተመስረተ ግዝያዊ ምምሕዳር ዝነጠቐ ኮይኑ ኣሎ ናይቲ ግዝያዊ ምምሕዳር ሕጋውነት ከም ዘብቅዐ ዝዛረብ ሕወሓት በዚ ምኽንያት ምስ ፌደራል መንግስቲ ዝነበሮ ናይ ርክብ ገመድን በጢሱ እዩ ዝብል ቅዋም እውን ሒዙ ኣሎ ኣብ ክልል ትግራይ ጉዳይ ቀፂሉ እንታይ ክኸውን እዩ ዝብል ክሳብ ሕጂ ብንጹር ኣይተፈለጠን ዝበለ ቢቢሲ ነቲ ኩነታት ብዘለዎ ይቐጽል ዶ ወይስ ፌደራል መንግስቲ ስጉምቲ ይወስድ ስልጣን ዝተቆጻጸረ ሕወሓት ናብ ወታደራዊ ስጉምቲ ይኣትዶ ይኸውን ዝብሉ ጉዳያት ብዝምልከትን 4 ነገራት ክፍጠሩ ይኽእሉ እዮም ክብል ይገልጽ ቀዳማይ ፍሕፍሕ መቐጻል ኩናት ዘይብሉ ሰላም ዘይብሉ ካልኣይ ድማ ፌደራል መንግስቲ ስጉምቲ ክወስድ ይኽእል እዩ ሳልሳይ ድማ ሕወሓት ሃንደበታዊ ስጉምቲ ክወስድ ይኽእል እዩ ራብዓይ ድማ ዘተ ወይ ድማ ደርደር ተገይሩ ስምዕ መብጻሕ ይብል ክብራት ተኸታተልና ሎም ዘደልናይ መርእስተ ጉዳያት ኣብዛዚምና ኣለና ላይክ ሼር ኮሜንት ምግባር ቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም